ሰላም ተኸታተልቲ ናይ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ ሎሙን ከም ወትሩ ኣገዳስን ዋናውን ትሕዝቶታት ሒዝናልኩም መጺና ኣለና ክሳብ መወዳእታ ናይ ዝመደብ ምሳና ክትጸንሑ ብኽብሪ ንዕድም ላይክ ምግባር ሼር ምግባር ርእይቶኹምን ሓሳብኩም ድማ ግደፉ እናበልና መጀመርያ በቱ ዘሎ ኩነታት ክንጅምር ኢና ብዙሕ ነገር ስለ ዘሎ ድማ it's going to be very interesting ናበይ ከነብለኹም ንኽእልቲ ጉዳይ let's start with this one, what is happening right today? On the Strait of Hormuz, US President Donald Trump says he's still optimistic about talks with Tehran, saying that negotiation with Iranian officials is ongoing. His comments come hours after the Iranian Revolutionary Guard Corps announced that they're re-establishing control over the strait. We have very big conversations going on. It's working out very well. They're a little cute as they have been doing for 47 years. Nobody ever took them on. We took them on. They have no Navy. They have no Air Force. They have no leaders. They have no nothing. Actually, their leaders it is regime change. You call that enforced regime change. But we're talking to them. They wanted to close up the strait again, as they've been doing for years. And they can't blackmail us. In fact, a lot of the ships are coming up to Texas. I don't know if you know, in Louisiana, the ships are coming up. They got used to it. Maybe they'll keep doing it. It's worked out pretty good. But it's going actually along very well. And we'll see. But we'll have some information by the end of the day. We're talking to them. And, we're taking a tough stand. They've killed a lot of people. A lot of our people have been killed. كمتري وزلهم متحزز زي بلو مراحي معالتي 24 ساعات له 24 ساعات 24 عينت مرقصيتات زلو مراحينا نسمع زلنا اب حنتي دقيق كزارب كله 3 عينت 4 عينت مرقصيتات كزارب زفتن بتحادن ايران دمسيسنا اينا زلهم يبلون مراحتهم يكون نبرتهم يكون نيفناتهم اير فورس ناتهم كله دمسيسنا يبل قال بفل عينت حيل بحرناتهم سي قتيلنا لي زفكر نيرو حيل بحرنا ايران جن نتي وشمت حرمز تراي دي كنا نخالق كمان سقات كفتر زخل مخانر يوم لو باي ذا واي بتناتهم بزناي دونالد ترامب تهديد سخيروم زنبرو مالت كمتري وزلهم اتقدايتي كل نجر كم استودى بتناتو زربات راي زخدو زنبرو نزي وشمت حرمز بزي فقاتنا ايران كخدو زفتنو كل التمراغب حماق حدقا نسكل عمليت انا اللوا مغنياتو بفتانا جلابو مزيوم ايران almost كل عوان داليوم مودة بستقبر اكسچينج جن كده هنا قيلان زي مالتي لك كمتي اب حيلا يرنا اير ديفنس ناتو ميتينا بلمعات نفرتو من قال ملام قصيل زلو عصوارناتو ميسايلاتو مداخيمنا نبلد ما زخلو صقم وريد زلو حيل بحرنا ايران ما حيل خم زلو ريناج سلازي دونالد ترامب كل زبلو زلو حسوت مخانو اتي نتناي دونالد ترامب زرباز طراطر زنبره ديكونس اتوم زامنو زنبرون እዚ ሰብ እዚ ጥዕና የብሉን ክብሉ ጀሚሮም ኣሎ ቢካዝ ንሱ ይዛረብ ኣባይታ ግን ብግምጣሉ ይዝረአ ስለዚ ንሱ ድብሎ ዘሎ ንዘራረብ ኣለና ቀቲልና ኢና ብላብላ ሬጂም ቼንጅ ጌርና ኢና ይብል ኣሎ ግን እቲ ስርዓት እቲ መንግስቲ ኢራን ግን ኢንታክት ከም ዘሎ ሓያል ከም ዘሎ ኢና ንርኢ ዘለና ከምዚ ኢሉ እናሃለዎ ከሎ ናይ ሎሚ ናይ ፑቲን እውን ሓድሽ ዳይሬክሽን ተወሲኹሉ ኣሎ እሱ እውን ክንሪኦ ኢና እቲ ኩናት ክሳዕ ክንደይ የስፋሕፈ ከም ዘሎ ክንርኢ ኢና ምክንያቱ ፑቲን ነዚ ኩናት እዚ ነዚ ኢራንን ኣሜሪካን ዝገብርዎ ዘሎ ትዝላዕለ ዝረብሓሉ ዘሎ ዝበሃል ዘሎ መራሒ ብኩሉ መልክዕ ድማ ክንሪኦ ኢና እሱ ምክንያቱ ሓደ ብዙሕ ዳይሬክሽን ዘለዎ ኩናት ስለ ዝኾነ ብኩሉ መንገዲ ክንሪኦ ክንፍተን ኢና ናው ንሱ ዝብሎ ዘሎን ኢራን ዝብሎ ዘሎን እስከ ንስማዕ Iran has said it has once again closed the Strait of Hormuz to commercial vessels while warning that any ship attempting to enter the key waterway could be targeted next. In a statement, the Iranian Revolutionary Guards have announced that any attempt to approach the Strait of Hormuz will be considered as cooperation with the enemy and will be treated as a target. መጀመርያ ኣብ ኢራን ኣብ ዝዋን እዚ ዶናልድ ትራምፕ ክዛረብ ከሎ ሓደ ካብቲ ሬጂም ቼንጅ ጌርና ኢና ስርዓት ኣዳኺምና ኢና ብላብላ ክብል ከሎ ንእሽተይ ሓቅነት እንተለዎ ሓንቲ ዘረባ እያ ዘላ እሳ ድማ እቶም ፖለቲካውያን መራሕቲ ንሪኦም ዘለና ምናልባት እቲ ወሃቢ ቃል ናይቲ ባይቶ ናይ ኢራን እቲ መሐመድ ጋሊባፍ ትበሃል ንዑ ገዲፍካ እቶም ካልኦት መራሕቲ ዋላ ፎሬን ሚኒስተር ይኹን ፕሬዚደንት ይኹን ካልኦት ዋላ እኳ ስልጣን እንተለዎም ናይ መወዳእታ ውሳነ ዝህቡ ግን እዚ IRGC ዝበሃል እቲ ሬቮሉሽነሪ ጋርድ ዝበሃል ወታደራዊ ቅልፅም ናይ ኢራን እዩ ምክንያቱ ንሳቶም እዮም ነቲ ውግዝ መርሕዎ ዘለው ስልጣን ድማ ቢዶም እዩ ዘሎ
እቲ ሱፕሪም ሊደር ተመሪጹ ዘለውን ንዓታቶም ዝድግፍ እዩ ስለዚ እቲ መርሕነት ናይ መወዳእታ ምርጫታት በዚዩ ኣብዚ ዝሓለፈ ዝግበር ዝነበረ ኔጎሲዬሽንስ ዝርርብ እቲ ፖለቲካዊ ክንፍ ናይ ኢራን ሕድገታት ይገብራሉ ዝብል ቅሬታ ከም ዝነበሮም እዚ ሬቮሉሽነሪ ጋርድ ወይ ከዓ እዚ ወታደራዊ ቅልጽም ናይ ኢራን ስለዚ ብከምዚ መንገዲ ክንቀጽል ኣይንኽእልና ተሪር መርገፂ ክንዕዝ ኣለና ዝብል ዘረባ ይካልውን ኣኽረርቲ ዝኾኑ ናብ ስልጣን ይመፁ ከም ዘለውን እዚ ድማ ብፍጹም ንዶናልድ ትራምፕ ሸለል ምባል ከም ዘይዋፅን ካልኣይ ድማ ዶናልድ ትራምፕ ካርዲ ዝበሃል ከም ዘይብላ ኣብዚ እዋን እዚ ከምስል ኢሉ ዝሓረካ ዝገብር ዘሎ ኩናት ክገብር ኸሊ ኩሉ ነገር ክገብር ኸሊ ግን ኢቭን ኩናት ተገይሩ ሓደጋ ክንወድቆ ንኽእል ኢና ካብቲ ቅድሚ ሕጂ ዝወደቕናዮ ንላዕሊ ምክንያቱ ምቁራፅ ናይ ተኽሲ ተገይሩ ከሎ ዶናልድ ትራምፕ ኣፅዋር ይጓርሎ ገለ ዝበሃል ዘሎ ብዙሓት ኪላታት ከም ዝብሎ ግን ክትጓር እንተኮይንካ እውን እኳ ኣፅዋር ክህልወካ ኣሎ ኢሉ ኢራን እያ ነዚ ምቁራፅ ናይ ተኽሲ ትጥቀመሉ ዘላ ምክንያቱ ብዙሕ ኣፅዋር ኣብ ትሕቲ ባይታ ነይርዎም የውፅእዎ ኣለዎ ሕጂ በቦቱ ከትሕዝዎ ይኽእሉ ኣለዉ ከም ዘለዎም ኣሜሪካ እውን ትፈልጥ እያ ምናልባት ንገሊዩ ነቲ ኣብ ትሕቲ መሬት ስለ ዝኾነ ኣፅዋር ነቲ መዋፅኦ ናቱ ደፊኖሞ ነይሮም ንገሊዩ ስለዚ ኩዒትካ እቲ ኣፅዋር ክረኽቦ ይክእሉን እዮም ግን ነቲ መእተውን መውፅእ ናቱ ደፊኖሞ ስለ ዝነበሩ ኣስተኻኺልካ ኣፅዋርካ ክተውፅእ ትኽእል ኢኻ ላውንቸርስ ናትካ ክተውፅእ ትኽእል ኢኻ ስለዚ እቲ ምቁራፅ ተኽሲ ንኢራን ዝያዳ ክርብሕ ከም ዝኽእል ይፈልጡ እዮም ስለዚ ብኸምኡ መልክዕ ኢራን ከም ዘለዎም ስለ ዝፈልጡ ባይ ዘ ወይ ሓደ ካብዞም ወታደራዊ መኮነና እንታይ ክብል ተሰሚዑ ኸማን ሕጂ ውግእ ዝጅምር ኣብዘን ዝሓለፈ 50 መዓልቲ መበል 50 መዓልቲ እዩ ደሎ ኣብዘን 50 መዓልቲ ዘፍረናዮ ሚሳይላት ከምኡ ድማ ድሮናት ኣብዚ ኩናት ከለና ብዘፍረናዮ ጌርና ክንሃርቦም ኢና ምንታን ክፈልጡ ብዝብል ዘረባ እውን ተዘሪብሎ እንታይ ማለት እዩ እቲ ምቁራፅ ናይ ተኽሲ ንኣሜሪካ ዘርባሕ ኣይኮነን ኣሜሪካ ንኣብነት እቲ ታማሃክ ሚሳይል ዝበሃል ዘሎ ወዲኦም ኣለዉ ሓድሽ ክስራሕ ተኮይና ኣብ ዓመት 80 ጥራዮም ከፍርዩ ዝኽእሉ ስለዚ 80 ድማ ደለይቱ ብዙሓት እዮም እንታይ ክትገብር ትኽእል ወላ ምቁራፅ ተኽሲ ጌርካ ክትጓር እንተኻልካ እውን እኮ እንተለካ እቲ መኻዚኖ ይውዳእ ኣሎ ዝበሃል እንተሎ ግን እቲ ውሳነ እውን ከቢድ ዝኸውን ዝብሉ ናይ ኣሜሪካ ኣናሊሲስ ብዙሓት እዮም ኮይኑ ተሪፉ ግን እቲ ጉዳይ ናበይ ገፁ ክኸይድ ከም ዝኽእል ምግንዛብ የድሊ ካብ ዶናልድ ትራምፕ ብፍጹም ፍርህ ከም ዘይብሎም ግን ሓደ ነገር ንፁር ኮይኑ ኣሎ ካልኣይ እዚ ወሽመጥ ሕርሙዝ ዓፂዎ ኢሉ ዝዝረብ ዘሎ ብዓብዩ እቲ ጉድለት ካብ መን ከም ዝተበገሰ እውን ምግንዛብ የድሊ እቲ ጉድለት ብዓብዩ Mohammad Ghalibaf has also announced that Tehran remains in control of the strait and restrictions on traffic through the strategic waterway will be reimposed. It was while he was speaking during an interview to Iranian media, he slammed the continued US naval blockade of the strait, calling it foolish and an ignorant decision. ሓደ ካብቶም ነቲ ኩናት ኣብዚ እዋን እዚ ኣብቲ ኔጎሲዬሽን ዝርርብ ይኹን ካልእ ዝለዓለ ስልጣን ዘለዎ ዝትሪእዎ ዘለኹም ኢኹም ጋሊባፍ ዝበሃል ነቲ ኣሜሪካ ትኽተሎ ዘላ ናይ ብሓቂ ዝሕዝንን ፅያፍን ምዃኑ ምክንያቱ ክልት ተረዳድዮም ሓደ ነገር ምስ ተረዳድኡ ዝሃድምን ዘፍርስን ዘሎ ኣሜሪካ ንሕና ኣይኮናን ስለዚ ምቁራፅ ናይ ተኽሲ ተባሂሉ ኢራን ነቲ ክፋል ናይቲ ንሳ ክትገብሮ ዝግባኣ ንክትገብር ድልውነት ከም ዘለዋን ግን ኣሜሪካ ዝበሃል ብተደጋጋሚ ልዕልና ከርኢ ክብል ዶሚኔሽን ከርኢ ክብል ካብቲ ዝተሰማምዖ ክወፅእ ዝፍትን ሃገር ምዃኑ ኢና ንርኢ ዘለና እዚ ድማ ጽላለ ምዃኑ ወይ ከዓ ዕሽነት ምዃኑ ምክንያቱ ፀብለልትነት ዝበሃል ከም ዘይብሎም ኣብዚ ኩናት እዚ ንዓና ፀቂጦም ክገብርዎ ዝኽእሉ ነገር የብሎምን ምሳና ኮፍ ኢሎም ማዕሬና ኮይኖም ተተዛትዮም ጥራዮም ክዕፅኡ ዝኽእል ተዘየለ ከም ዝበሃል የለን ይብልዎም ኣለዉ ኣሜሪካ ድማ ንመጀመርያ ግዜ ዊን ዊን ኮኦፐሬሽን ክልተ ኢኻ ተረዳዲእካ ትኸደሉ ኣይትምርፅን ኣሜሪካ ኣነ ዝደልዮ ጥራይ ወላ እስኻ በዓልካ ትፈልጥ እዩ ነይሩ ኣካይዳ ናቶም ሄጀሞን ዝበሃል ካብዚ ዝመፅእ ዓብልል ገብት ኢልዎ ፕሬዚደንት ስለዚ ንሕና ንደልዮ እዩ ዝኸውን እምበር ምሳኻ ንረዳዳሉ ምዝኾነ ሓይላይ ንረዳዳ ኢና ዝብል ዘረባ ዝነበረ ኢራን ፅቡቅ ጌራ ብተግባር ጌጋ ምዃኑ ተረድኦም ኣላ What's happening right now in the strait. Yeah, interesting as well listening to the president saying that he is not going to be held hostage by Iran. He did say that he thought things were going along well. I think everyone thought about 5 or 6 hours ago. Since then, the Iranians have appeared to attack 2 shipping vessels in the Strait of Hormuz. One tanker just off the coast of Oman, so very close to the Strait of Hormuz, said it was 2 IRGC Iranian gunboats came at it and didn't talk to it on the radio. Literally opened fire on this tanker. The crew and the vessel are reported safe. And then about 2 hours later, in the same area, an እንታይ እዮም ዝብሉ ዘለዉ ኣብዚ ከባቢ እዚ ካብ ፍቓድ ናቶም ወፃኢ ክንቀሳቐሳ ዝፈተና ታንከራት ክልተ ናይ ህንዲ ተሪር ስጉምቲ ከም ዝተወሰደለንን ግን ብኡ መንፅር ድማ
تقولي أب حما كي بصحي ما على بيكركب كم زخالة يوزن الجرزولو الزم على الدم أبز بوتازي وسا جبارن حداقم بعلنا هنا كابانا وصاي كجبر زخل نجار يلن مسانا ترى داديو زخي ك كوينو زخانة نجار كركب خلي كابانا وصاي كخيز فتنجن بوتاي يبلون زبل زرباينا نسمع زلنا سلزي ناي بحكي بتعمي سنسيتيف زخانة جزينا نرزلنا تن مراخب دما أبو تعزينا اللوا حجون دخونه مفتحي ركب يلن أمريكا نتتبلو زلا قال كتأكب سلزي تخل زلا بقال بزيك العالم كنقرأكم إيران قالهم زعقبوا زلو خينهم يم ترخيبهم زلو مقراصنا يتوصل مستقبري قبل لبنان مقراصنا يتوصل قبرو أمريكا حراي لهم يم أو إحدى ساعات كن نتنياهو كابت حق خوت كم زفتنا أمريكا لما على كتعت فتينا على كتعت فتينا ترى يكون في ظهر غندي نتنياهو مس لبنان مقراصنا يتوصل خمس قبر جيريو إلى كتبك إيران لما عنك خفتي مزبلت دحرتي مقراص توصل زتاتاتو بلوكيد معصاونا إيران نسطو كبلا يكون قصلي تعصوا مزبلت ها بار نحنا كفيتنا ندادتاتنا علم نقدف قاعد نحنا نبيننا نعص ولا مسرح كنت كبريهم تدلي زلهم خبز بالي لو كيتنا لنا إلا مالو كم تزبلو دلنا لما تعداقا طبعا علم عبق الولاواتي ولو عند بزا قاطع مزيك كتحساسبكم زدلي نفسه كسب بفلا جيت فيلز بهال واغانا نايت ندادي نفرتد تقملو امنا كبير خمزلون تنقاغ خدل خمس خل زخونه مقشاتات لكم تنقاغتات قبر دبل تشيك قبر مغنيات بزح فلايتس كانسل كون كم زغلن اتي ترافل اندستري اتناي قعزو ابز زمت زلو سامر كبيت زخونه مسرح نتات كقاطم كم زغل مغنيات بزح نغرات بزح واغا كقاير مخانو ولا حجز زي دونالد ترامب زبلن بواغا ندادي 190 هنا بتس اوريدو قال زبلهم زلو زي اورقات زلو ابايتات ندادا زي كبر يزلو سلمتا ندادي وصي يلن اتي اب ستاك ماركت اب قال دريهم زلو برنت قالنا تبهله دصحف زلو كابتي كخون يخلي زبل كابت سفونت دبقس برايسس ابايتا ግን بتسفونت አይነበርኒ ندادي ናብ ዕዳጋ ካብዚ ማእከላይ ምብራቅ ከይወፀ ከሎ ከይወፀ 50 መዓልቲ ገይሩሎ ስለዚ there is significant impact ኣብዚ ኣቃሊልካ ክረአ ዝኽእል ነገር የለን ስለዚ ኩሉ ሰብ ሕሳቡ ክገብር ከም ዘለዎ ድሕሪ ከም ብሕጂ መገሻታት ተሓስብቶ ኣለኹም ድማ ወይት ኣብዚ ዋን እዚ ቦክ ምግባር ኣለ ነው ዜና ዘይከታተል ኣብ ዓለም ዘየለ ኣብ ናይ በይኑ ዓለም ዝነብር ጥራይ ቦክ ክገብር ዝኽእል right now ኣብዚ ዋን እዚ ከተስተውዕል እዩ ዘለካ because a lot of things may change بزح نجار كغير غالي so انك غازل اليوم زينا نقرا من قدنا كم حساسه كانت نجمر خالتي اب حزب الله اب ليبانوس اسرائيل اب ليبانوس تقبروا زلا another dynamics you نسوين بتدراماتيك ملكناتو يقتلالو now what's going on نقتل ابزي prevented us to reach an agreement. I have to be very crystal clear that Iran would not accept to be an exception from the international law. Anything that we are going to be committed, we are going to commit within these international regulations. انتايوم زبلو زلو إيران أبزخون يكون أكايدا مس أمريكا نخون ولا مسكلة أمريكا يكون كال حيل بسانا دزرارب بتغك لنا من قد انت خيدت رأينا هنردادا نخل نس exceptional rules كاب علم لقاو حقوة إخا exception كتجبر مفتانا هنا فكدنينا انتاي مالتهم exception كتجبر مفتانا هنا فكدنينا قبل خلوسي انتاي مالتيو let's see نزيكريكم أمزيادة لا نزي إزتري وزر لهم بحري وزي وشمت حرموز اللي نزارو بزلنا إزي international water يكونن أمين أمريكان معربا على من تويست قبل الناس دل زلو إزي وشمت إزي international ما يكونن إزي ما يزي ناي عمانن ناي إيرانن يو just like بابل مندب international ما يكونن ناي إرترا ناي جبتي ناي يمنيو مغنياتو تصبيب سلازخونه حق دم مالو تدي هنا 10 مايلس ويون 3 كيلومتر دي ولا I don't know whatever it is economic zone ناي حنت هاجر يزبحال بحري سلازي ابز دومين زاتت خوينو تمصابو international water يكون ناي كلتين هاجراتيو سلازي كوم سلازخونه إذا ما يزي إيران دما عبكينا تعوج الله سلازلو for their own national security نزب وتازو كقواتا صروان ماني وات كريون قديتو أمي أب كبيت كينا سلازلو and by the way ببزح ملك عزري وزلو نيكولاراوي
ቦምብ ከም ዝረኸቡ ገይሮም እዮም ንኢራን ነዚ ዕድል ዝከፊቶም ሎም ዘሎ ኣሜሪካ እዚኣ ዶናልድ ትራምፕ ዝገበራ ጌጋ ንሓዋሩ ንሕጂ ዘይኮነ ንሓዋሩ ንኣሜሪካ ክትጣዕሳ ምዃና እዩ ዝንገር ዘሎ በዚያ መልክዕ እዚኣ ድማ ኢራን ሱፐር ፓወር ክኾን ከም ዝኽእል እዮም ዝነግሩ ዘለዉ ስለምንታይ ይብሉ ኣለዉ ካብ ኒውክለር ንላዕሊ ኒውክለር ክትኩሰይ ትኽእል ኢኻ ዴትሮን ስትራይክ ከተፈራርሃሉ ኢኻ ትኽእል እዚ ግን ከላ እዩ ኢራን ቅድሚ ሕጂ እዚ ከም ዘለዋ ትፈልጥ ነይራ ክትጥቀመሉ ግን ኣይትኽእል ነይራ ምክንያቱ ዓለም ለኻዊ ሕጊ ጥሒስ ክቕብልዋ ክእሉ እዮም ሕጂ ግን ኣሜሪካ ኣፍ ደገ ከፊታትሎም ነዚ ንኽጥቀም ኣብ ዓዶም መፂኦም ስለ ዝሃረምዎም ንነብሶም ከድሕኑ ድማ ኩሉ ነገር ክገብሩ ይኽእሉ እዮም ብዝኾነ ይኹን ሕጊ ድማ ክትሓልፎም ኣይትኽእልን ኢኻ ምክንያቱ ዓለም ለኻዊ ሕጊ እዚ ማያት እዚ ናይ ዑማንን ናይ ኢራንን እዩ ስለዚ ኣብ ውሽጢ ክልቲኦም ዘሎ እዩ በዚ መልክዕ ድማ ኣብ መንጎ ኣቲኻ ካልእ ሕጊ ኢምፖዝ ክትገብር ሕግታት ከተደድቕ ክትሰርሕ ኣይፈቀድን እዩ ነዚ ድማ ኢራን ኣበርቲኣ ትቃለሰሉላ ማለት እዩ In the Wall Street Journal today, and you show that the U.S. military is preparing to board the Iran-linked ships in international waters sometime soon. That is according to U.S. officials. Look at this. Wall Street Journal ዝብሎ ዘሎ እዚ ኣሜሪካ ኣብ ዓለም ጋንግስተር ዝኾነ ሃገር ወይ መንግስቲ እንተሎ ናይ ኣሜሪካ መንግስቲ እዩ ሽፍታ ዝኾነ መንግስቲ እንታይ ይገብር ኣሎ እስኪ ኣብ ኢራን ዝዋግኡ ዘለዉ ጥራይ ንኢራን ኣብቲ ከባቢ ኢራን ብሎኬድ ምግባር ጥራይ ኣይኸሎ እንታይ ዳ U.S. military prepares to board Iran-linked ships in coming days ካብ ዝኾነ ይኹን ቦታ ናይ ኢራን መራኸብ ኣብ ዝኾነ ቦታ ንዘለዋ ደልዩ ክሕዘንን ሽፍትነት ክካይድን ኣብ ልዕለን ከምቲ ቬኔዙዌላ ዝገበራ ክገብር እዩ ዝፍትን ዘሎ ንእሽተይ ጌጋ ግን ኣሎ ወይ ንእሽተይ ጉድለት ገይሮም ኣለዉ ምክንያቱ ንሳቶም ንኢራን ከምኡ ክገብርዎም ይኽእሉ ንኢራን ን40 መዓልቲ ደብዲብካ ከማን ከተጥፎም ኣይከኣልካን ግደፍ መራኸቦም ቀርቂርካ ኣይኮነ the problem is ኢራን እንታይ ክትገብር ትኽእል እዩ ነዚአን ሃገራት ዓረብ ለኪማተን ክጠፍያ ከይተኮሰት መጠን እቲ ዕፅዋት ዝነውሕ ዘሎ መጠን እቲ ዕፅዋት ዝኸይድ ዘሎ እዘን ሃገራት ዓረብ ኤግዚስተንሻል ሕቶ እዩ ዝመፀን ዘሎ ምክንያቱ ኣይናይ መንግስቲ እዩ 40-50 መዓልቲ ዝኾነ ይኹን ሬቨኒው ቀንዲ ምንጭ ናይ ቁጠቦ ተዓፂቦ ከሎ ቅፅል ዝኽእል so this problem is becoming a very devastating ና ከበደ እዩ ዝኸይድ ዘሎ ስለዚ ኤክስፕሎት ክገብር ዝኽእል ኣብ ገለ ፖይንት ተዛሪብካ መን ይሰምዓካ ይኮይኑ ዘሎ እቲ ጉዳይ ምክንያቱ معرخ እንደይ በመሬት ከተምጽኦ ትፍትና ኣለኻ is going to be very difficult to manage ነቲ ናይ ባሕሪ ድመጽእ ነገራት ከተጠዋቢልካ ኸይድ ኣይክልኒ ብዓብዪ ድማ ድቑዒ 30% ናይ ዓለም ካብዚ ቦታ ዝወፅእ ዝነበረ እዩ ሃገራት ኣፍሪካ ዓብዪ ናይ ህላዊ ሕቶ ንፈተና መፂወን ኣለተን ኣብቲ ድቑዒ ካብኡ ዝጥቀማ ዝነበራ ናይ ነዳዲ ሕቶ ረይዎ እቲ ሕፅረት እዚ ኣብ መመሊሱ እናገደደ እዩ ዝኸይድ ዘሎ ትሪጋ እቲ ክትረኽቦ ዲኻ ኣይትረኽቦን ስለዚ this is going to have a devastating effect بسنك أمريكان بسنك إسرائيل زجبر زلوا كنتات دمايزي إيران نحنا نفسنا نخنات حندق برز لنا يمزبلوا محرز بهال ما يبلوا بنفسي هلا وحتى سلزون. Explain what that entails and which international waters are we talking about and on what pretext would it happen? So this is, you can think of this almost as like a phase 2 of this war. It started with Operation Epic Fury, which was 5 weeks of bombing, and now the U.S. is moving to economic fury. You've heard that term used by the Treasury Secretary and some others in the administration. And as part of economic fury, the U.S. is imposing the blockade of Iranian ports and preventing ships from going into and out of Iranian ports. But now, additionally, it's going to be boarding and seizing oil tankers and commercial vessels that are tied to Iran. So not necessarily even in the Middle East. This could happen in the Pacific. It could happen in other, what the military calls areas of operation. And that is designed to really crack down on these ships that help fund the Iranian regime and therefore the Iranian كم تري وزن لهم كابتناي حمبيش صومنات ناي بومبينج كامبينز قبرو نبي economic theory كاب military theory نبي economic theory سجير له سلزي انتاك قبر يجي تغلال بقطبان إيران حنيقة نمقت هلا زقبر زوليو again ساعتهم كتحنكو يخم نحنا ممكن حنقينا منيك أندز حنقي تحته منيك التفوك سزغل منيك التفوك موزغل دماكن الرئينا every expert زبز حو expert سنا أمريكا ناي معربة وعالمن بزي حجي زخية زلو أتحنانق هي بومب هي تقص كأتحنانق كتباني على من أمريكان يوم كل شيء يمزبلو زلو إيران يكون تسه سلمتاي إيران تزجد دق عن زاوري كلام سلزل لها ولا حنت زخسروا يبلو من كافت زلو وزقدوم يلن بجد بنصارو كتب عالم بحجي تحماق وخمط الزخيل يمزبلو زلو سلزي like دونالد ترامب كم يجي رقم حسب على بزح سبي زلو واي كم زي عين الشجر ودي يقوله حنتي كابوا latest article كابوا بول ستريت جورنال زوجت دونالد ترامب بزي بلاني خيط كم زلو أرجعيج عملنا له زكينات زي نتنياهو أشكعو كم زعتون أب قدامات كل تسمن تسفهم زغرتن
ካብኡ ክሳብ ሕጂ መዋፅኦ ይደሊ ከም ዘሎን ዝገልጽ ሓበሬታ ወፂኡ ኣሎ ኣብ ልዕሊኡ ድማ ኣመና ቁጥዕ ከም ዘሎ ህዝቢ ኣሜሪካ በቲ ዝገበሮ ቦምባታት ገለመለ ዝሃረሞ ኣንበሳ ክብሎ ብዘይምኽኣሉ ብጣዕሚ ቁጥዕ ከም ዘለዎን ሚድያ አንጻሩ ይዛረብ ምህላው ኣመና ተቆጥዑ ከም ዘለዎን ዳርጋ ዝኾነ ይኹን መደብ ዘይብሉ ይኸይድ ኣሎ ካልእ ንጎ ምሸትን ኣይትፅሓፍ ኣይትዛረብ ኢሎም ቶም ናቱ ኣማኸርቲ ምስማዕ ኣብይዎም ኣሎ ኢሎም ምክንያቱ እቲ ብሕቡእ ዝግበር ዘሎ ዝርርብ ባዕሉ ኣብ ሶሻል ሚድያ የፍርሶ ከም ዘሎን ክረዳድኡ ቶም ናቱ ተዛተይትን ናይ ኢራንን ክዛተዩ ከለዉ ብምስጢር ክተሓዝ ዝግቦ ባዕሉ ደገ ውፅኡ ኣንጻሩ ብምዝራብ ነቲ ክግበር ዝኽእል ዝርርብን ስምምዕን የፍርሶ ከም ዘሎን ቀዳማይ ፀላኢ ናይ ዶናልድ ትራምፕ ኣብዚ እዋን እዚ ዶናልድ ትራምፕ ባዕሉ እዮም ዝብልዎ ዘሎ ብሰንኪ ዘየቋርፅ ክፉት ኣፉ ከምኡ ድማ እቲ ኢዱ ጠጠው ክብል ዘይክእል ብሰንኩ ንሱ ነቲ ፀገሙ ዘጋድል ዘሎ እዮም ዝብሉ ዘሎ ኣብዚ እዋን እዚ ዳርጋ ተስፋ ከም ዘይብሉን ካብ ኢራን ለሚኑ ጥራይ ተደይ ኮይኑ ብሓይሊ ክገብሮ ዝኽእል ተኽእሎታት ከም ዘየለ እዮም ዝነግሩ ዘሎ and this is the worst part now ኩሉ እዚ ንሪኦ ዘለና ሓደ ክፋል እዩ there is another part ዶናልድ ትራምፕ እንኮላይ ነቲ ክረኽቦ ዝኽእል ሓገዝ ከፀንቅቕ ዝኽእል because እቲ ኩናት ክልተ ገፅ ከም ዘለዎ እዩ ዝንገር ዘሎ now let's go shift ማርሻ ቀይርና ናብ ኤሮጳ ንምፃእ ነዊሕ እዋን ካቨር ዘይገበርኮ እዩ ምክንያቱ እቲ ሚድያ ናይ ዓለም ኢግኖር ገይርዎ ኣሎ And at least 16 people have been killed in the heaviest Russian attacks on the country so far this year. Drones and missiles struck the capital Kyiv and other cities. Ukraine's military says it hit back with strikes on oil depots in Russian-occupied Crimea and a port in southern Russia. The Russian bombardment came in waves overnight. Kyiv once again coming under sustained. ከም ትሪእዎ ዘለኹም እዚ ራሽያ ኣብ ዩክሬን ትገብሮ ዘላ ዳርጋ ዝተረስዐ ኩናት ክንብሎ ንኽእል ኢና the only reason ነዚ ኣርእሲ እዚ ናብዚ ከነምፅኦ ዘገድደና ዘሎ ኣብዚ ሕጂ ኩናት ዘሎ ምትሓሓዝ ናቱ እናዓበየ ይኸይድ ከም ዘሎ ስለ ዝንገር ዘሎ እዩ ፑቲን መብዛሕትኡ ሰብ ኩናት ናይ ኢራን ጠጠው ክብል ይደሊ ኣሎ እዩ ፑቲን ግን ኣይደልን እዩ ዘሎ ንኢራን ይፀልኣ ወይ እውን ኢራን ክትመተሉ ይደሊ ማለት ኣይኮነን ኢራን ክትሰዓር ቁፅሪ ሓደ ዘይደሊ ኣብ ዓለም ፑቲን እዩ ቁፅሪ ሓደ ኣብ ዓለም ቻይና ኣይኮነት ኢራን ክትሰዓር ዘይደሊ ፑቲንን ራሽያን እዩ ስለምንታይ እዚ ኩሉ ኣፅዋር ኣብኡ ዝጠፍእ ዘሎ ብሓደ መንገዲ ወይ ብካልእ መንገዲ ገይሩ ናብ ዩክሬን ክበፅሕ ዝኽእል ዝነበረ እዩ ስለዚ እዚ ኩናት ናይ ኢራን ትገብሮ ዘላ ብዓሰርተ መንገዲ የርብሖ ኣሎ ንፑቲን ሓደ ነዳዲ ናቱ ክሽየጥ ኣይግባኦን እዩ ተባሂሉ ተኣጊዱ ዝነበረ እቶም ዝገዝእዎ ድማ ብዲስካውንት ክገዝእዎ ተገዲዶ ዝመርፁ ዝነበሩ ሎሚ እቲ ገዳ ንህንዲ ይኹን ንካልኦት ሃገራት ዶናልድ ትራምፕ ኣልዒልዎ ኣሎ ዋጋ ድማ ብ30 ቅርሺ ብ$35 ዝሸጦ ዝነበረ ብ100 ገለን ይሸይጥ ኣሎ ኣብዚ ሓፂር ግዜ ድማ ኣዝዩ ብዙሕ ገንዘብ ኣታዊ ክገብር ክኢሉ ኣሎ እዚ ንዶናልድ ትራምፕ ንቭላድሚር ፑቲን ዘይተፀበዮ ምርቃይ ካብዚ ኩናት ረኪብዎ ዘሎ ሓደ ገንዘብ ብብዝሒ ይረክብ ከም ዘሎ ብዙሕ ነዳዲ ናቱ ኣብ ታንከራት ዝነበረ ብብዝሒ ይሸይጥ ከም ዘሎ እዩ ዝንገር ገንዘብ ድማ ንኩናት ኣገዳሲ ካልኣይ ኣሜሪካን ኤሮፓን ኣመና ተፈላለዮም ስለ ዘለዉ ዶናልድ ትራምፕ ኣይኮነ ንኬቭ ንዘለንስኪ ይኹን ንኤሮጳ ኣፅዋር ክህብ ነቲ ብገንዘብ ገዚኦሞ ዘለዉ እውን ይህቦም የለን እዩ ዝበሃል ዘሎ ኣሜሪካ ብሰንኪ እዚ ኩናት ኢራን ናብ ኤሮጳ ክኸይድ ዝግብኦ ዝነበረ ጨውዩ ናብቲ ኩናት ናይ ኢራን ይወስዶ ከም ዘሎ ንእስራኤል ሂቦ ከም ዘሎን እዩ ዝንገር ኤር ዲፈንስ ሲስተም ክወሃብ ዝግብኦ ይህብ የለን እዚ ትሪእዎ ዘለኹም ምቅፃል ንፑቲን ይሕግዞ ኣሎ ናው እቲ ሳልሳይ ሚድያ ከምቲ ዝድለ ፓምፕ ይገብራ የለን ነቲ ጉዳይ ናይ ዩክሬን ዝማለት ድማ ንራሽያ ዕድል ከፊትሎም ኣሎ እዚ ከምዚ ስለ ዝኾነ ኤሮጳውያን ነቲ ኣሜሪካ ኢዳ ኣውፂኣትሉ ዘላ ነቲ ኩና እንታይ ገብሩ ጀሚሮም ኣሎ ሞር ኢዶም ክእትዉ ጀሚሮም ኣሎ ፕሮብለም ኢዝ ፑቲን ብዙሕ ክሳራታት እውን ይወርዶ ኣሎ ብብዝሒ ድሮናት ይጥቀማለ ዘለንስኪ እዘን ድሮናት ድማ ኩለን ሃገራት ኤሮጳ በብናተን ገዚአን ሰሪሐን ይህብኦ ኣለዋ እዚ ጉዳይ እዚ ድማ ናብ ካልእ ክምዕብል ከም ዝኽእል እዩ ዝንገር ዘሎ ሓደ ካብቲ ዝበሃል ዘሎ ከስማዓኩም ቢካዝ ኣብ ኤሮጳ ዘለኹም እዚኣ ጉዳይ እዚኣ ብፍላይ ድማ ኣብዘን ሰሜን ዘለዋ ወይ እውን ምስ ራሽያ ደብ ዘለዎን ሃገራት ዘለኹም ተጠንቀቑ ክብለኩም ኢለ እየ Welcome back. We're joined today by Scott Ritter, a former UN officer and an author. So thank you as always for coming back on the program. Thank you very much for having me. We see now that Europeans are speaking quite loudly and proudly, I would add, about all the drones they're sending to Ukraine to fight Russia. But at the same time, there's also reports now, as we all know, that some of the drones that have been hitting the Russian Baltic Sea coast is coming from
the Baltic states and or Finland. And we now see that the Russian Defense Ministry, it published this list of European facilities that are now potential targets of Russian strikes, as they're producing drones which are being used to attack Russia. Now, I even saw the Russian Security Council Secretary Sergei Shoigu making the point that Russia has the right for self-defense, given that these are attacks. እንታይ ብልለው ብሰንከቲ ብፍላይ ብድሮናት ናይ ዩክሬን ኣብ ዝተፈላለዩ ዕላማታት ናይ ራሻ ውሽጢ ራሻ ዝግበር ዘሎ መጥቃዕትታት መንግስቲ ናይ ራሻ እንታይ ይብልሎ ኣብ ኤውሮጳ ዘለዋ ትካላት ኣብ ዝተፈላለዩ ሃገራት ኤውሮጳ ዘለዋ ትካላት ነዚ ናይ ድሮናት ኢንፍራስትራክቸር ናይ ዩክሬን ዝሕግዛ ዘለዋ ንዓና ይሃርማ ስለ ዘለዋ ብቐጥታ ታርጌት ክንገብረና ኣብቲ ዘለዎ ኣብቲ ውሽጢ ኤውሮጳ ማለት እዩ ስለዚ ነዚ ድማ በቲ ምክልኻል ጥራይ ዘይኮነ በቲ ናሽናል ሴኪሪቲ ካውንስል ዝበሃል እውን ተዘረሪቡ ዕላማታቶም ኣነፂሮም ኣለዉ ኣብ ኤስቶኒያ ኣብ ላትቪያ ኣብ ፊንላንድ ከምኡውን ኣብ ጀርመን ዝርከቡ ዕላማታት ኣብ ስዊድን ዝርከቡ ዕላማታት ፅሒፎም ከም ዘለዉ ዝንገር ዘሎ እጂ ኔክስት ስቴፕ ነዚአን ቦታታት እዚአተን ነዚአን ሃገራት ኣብ ዘለዎ ቦታ ካርሞም ከም ዝኽእሉ እሱ ድማ ኣካል ናይ ነፍሰ ምክልኻል ናይ ኢራን ምዃኑ ናይ ራሻ ምዃኑ ይነግሩ ኣለዉ ዝበሃል ዘሎ ስለዚ እቲ ኩናት ብፍላይ ኩናት ናይ ኢራን እናገደደ ምስ ከደ ኣሜሪካ ድማ መፃበቦ እናረኸበት መሪዛ እናተሸገረት ምስ ከደት ፑቲን ናብ ኤውሮጳ ገፁ ክቕይሮ እዩ ነቲ ኩናት ስለምንታይ ይብሉ ኣለዉ ኩናት ናይ ዩክሬን ብዩክሬን ጥራይ ክውዳእ ዝኽእል ኣይኮነን ምክንያቱ እተን ሃገራት ኤውሮጳ ዝርከበን ብዩክሬን ገይረን ክዋግኦ ይደልያ ኣለዋ ስለዚ ነዚ መንገዲ ፀጠው ከተብሎ ነቶም ኤውሮጳውያን ኣብ ዘለዎም ከተሰንብዶም ኣለካ ዝብል ዕላማ እናቀረበ ከይዳ ኣሎ ካልኣይ መንገዲ ድማ እቲ ኔቶ እውን ክፈርስ ቀሪቡ ስለ ዘሎ ሓደ ኣፊቱ እንድሕር ፑቲን ነዚ ኔቶ እንተሓሪምዎ እንታይ ከጋጥም ይኽእል ኔቶ ብሓደ ጠጠው ክብል ይኽእል ዋላ ዶናልድ ትራምፕ ምስቲ ዘለዎ ቁጣዕ በዓላት ዲኹም ትፈልጡ ኪዶ ሕጂ ባልኩም ነፍስኩም ሓልው ክብሎም ይኽእል ኣገይን እዚኣ እውን ክትፍተን እያ ስለዚ ናይ ብሓቂ ዘገርም ኩነታት ኢና ንርኢ ዘለና from European territories. I was wondering what you make of all of this, because is this, you know, I think that Russia is looking to bring an end to this conflict this year. I think they have plans in store for this summer. You know, the Russian approach has always been to avoid escalation and focus on mission accomplished, stiffen support for Ukraine that is otherwise diminishing. That this has become a de facto proxy conflict. And when we speak of drones, you know, we're not talking about the tactical drones on the battlefield. We're talking about drones that are used to carry out strategic strikes in the depth of Russia. This is an unsuspecting. What Europe is doing, just so everybody understands, is an act of war. It's not. It's not that Europe's an innocent party. And as I said, I believe that this is an unsustainable model. And I think the. Yeah, it's very strange because the reason why. ሕጂ እንታይም ዝብሉ ዘለዉ ብሓፈሻ ራሻ ነዚ ውሳነ እዚ ክትከዶ ኣብኡ ክትከይድ ከም ትኽእል ዘርኢ ምልክት ከም ዘሎ እዩ ዝነግር ዘሎ ብሕፅር ዝበለ እቲ ኤውሮጳ ትገብሮ ዘላ ደገፍ ንራሻ ስኢልካ ከም ተራ ዘረባ ጥራይ ክረአ ዝኽእል ዘይኮነ ክፋል ናይቲ ኩናት ኮይኖም ከም ዘለውን ስለዚ ኢራን ራሻ ግብረ መልሲ ንክትህብ ዘገድዳ ምክንያታት ከም ዘለዋን ንዑ ክትጥቀም ከም ትኽእል ኣብዚ ዝመፁ ዘሎ ሰመር እዚ ፕላን እዚ ከተተግብሮ ምዃና ዝገልፅ ሓበሬታ ከም ዘሎ እዩ ዝነግር ዘሎ እቲ ኤውሮጳ ድማ ኣብዚ ጉዳይ እዚ ክብድ ዝበለ ሓደጋ ክፅበያ ከም ዝኽእልን እቲ ኩናት ናይ ኢራን ክንምንታይ ክቕፅል ይኽእል ኣብ ግምት ኢኻ ድማ እቲ ኩነታት ብኡ መልክዕ ኢኻ ክትንፅሮ ትኽእል ምክንያቱ ነፍሲ ወከፍ እቲ ናይ ኩናት ናይ ኢራን ዝቕፅለሉ ዘሎ ኣብ መንጎ ኤውሮጳን ኣሜሪካን ዘሎ ኩነታት እናበኣሰ እናተበላሸወን ይኸይድ ኣሎ ስለዚ እዚ እውን ኣካል ናይቲ ንሪኦ ዘለና ብድሆታትን መስገድላትን ኢና ንርኢ ዘለና ራሻ ብናታ ወገን ነቲ ዘሎ ኩነታት ነቲ ኩናት ኣብ ምስፋሕ ድዩ ወይስ እውን ኣብ ምውዳእ ትገብሮ ዘላ ተበግሶታት ንርኢ ኣለና ዘለንስኪ ብግድዩ ብዙሕ ዝከኣለ እዩ ዝገብር ዘሎ ካብ ኣሜሪካ ዳርጋ እናቐበፂኦም ዝኸዱ ዘለዉ ግን ኤውሮጳ ድማ ብዝቐልጠፈ መንገዲ ነቲ ሃጓፍ ናይ ኣሜሪካ ንምሽፋን ኣብቲ ኩናት ይጓየሎ እዩ እዚ ንሪኦ ዘለና ድማ ክልቲኡ ደሚርካ ተሪኻዮ ሳልሳይ ኩናት ዓለም ይካየድ የለን ተበሉካ ጌጋ እዩ ኣብ ሳልሳይ ኩናት ዓለም ኢና ዘለና ጀስት ትሽም ክብዎ ስለ ዘይደለዩ እምበር ንሪኦ ዘለና ኩነታት ኣዝዩ ከቢድን ሓደገኛን ኩነታት እዩ ብሓፈሻ እቲ ዝበሃል ዘሎ ኩነታት ሕጂ እውን ናብ ካልእ ክቕየር ስለ ዝኽእል ልዑል ጥንቃቐ ዘድልዮ ምዃኑ እዮም ዝነግሩ ዘለዉ ኤኒዌይ ማለት ንሕና ክንቋፀሮ ንኽእል ኩናት ኣይኮነን ኤውሮጳ
እዚ ጉዳይ እዚ ክውዳእሎም እዩ ዝግባእ ነይሩ ብፍላይ ምስ ናይ ዶናልድ ትራምፕ ዘርእዮ ዘሎ ባህሪ ኔጎሽት ክገብሩ ትፅቢት ምተገበረሎም ክዘራረቡ ምርድዳእ ክፈጥሩ ፅቡቅ ምኾነ ነይሩ ግን I don't think ኣብዚ እዋን እዚ ንምርድዳእ ተዳልዮም ዘለው ስለዚ as you can see እቲ ኩነታት ክሳብ ክንደይ ኣብ ዩክሬን ከቢድ ከም ዘሎ there was this part Let's get more on this now from DW's Nick Conley in Kyiv. Nick, very, very fast. Normally there is a bit of a lag between the air alert going off and the big bangs or the interceptor missiles being launched to stop ballistic missiles. But here it was a question of a few minutes between the air alert going off about 2:30 in the morning and the first big bangs here in Kyiv where I am right now. And currently there is talk of 4 casualties and up to 60 wounded, including a child that was killed. In other cities, Odessa, even more. ከም ትሪእዎ ዘለኹም እዚ ዘሎ እቲ ገጽ ናይቲ ኩናት ኣብዚ እውን ከቢድ ኩናት ኢና ንርኢ ዘለና almost 4 ዓመቱ ሓሊፉ ኣሎ and I don't think there is an end ማለት እቲ ኩናት Ukraine is a very big country ዓብ ሃገር እዩ ከም ራሽያ እኳ ዓብ እንተዘይኮነ ዩክሬን ዓብ ሃገር እዩ ዓብ ሃገር ድማ እቲ ኩናት ቀሊል ኣይኮነን ልክዕ ከምዚ ኢራን it's a very big country ክንዲ ምንታይ ትድብድብ ኣለኻ ብዕቤት ናይቲ ኢራን ክትሪኦ ከለኻ still بقليل قوة دقز خلاي كونن سلزي كم نريو زلنا زي كنت عالم ناب كم زي درجة يزلو بوتين نتعدل تتقيمه دارجا almost أكبد مدرخ كله يزنا إيران كنا تجمير somehow he always has this luck زعدل زلوا إسرائيل بهالد ما بوتين تزبالة تتأجاهم كنا بلنا خلينا every time نتكوينات أب يوكرين كجبر زخل focus إن يوكرين ترايك حق زوجبهم فح كم زعات ومن نتك عندنا ميديا ولا حتى كسحب زخل إسرائيل سلزغونه نا إسرائيل كوينات بتن ناقدة نتي ناي بوتين نبوتين نمقام ويون راشا نمد خامس جبر زنبرة زفشلو نقرات يقاطم سلزي كم دريزلنا دونالد ترامب أبزياك من إيران كوينات بجمارة بتدقق من تك قبر في التنير نبوتين نمغركار برتع سقم تتات برتع قداتات كل نجار قبرني نراش هذا ما كبيز غنا حدا قاوري دوملاني رم نحسير جزء كن إذا كنا إيران مسجمرة نين دادس أجمع بداقة سلزة قاتمة نتا أمريكا قبل أن دادق يرموز نبر قدال إلهم سلزة نبوتين توسعي مع تتاو كم زركب يرمو and this all دمير كاكتري خلها نيوروبا تزعبي بدهويو أتكوينات دماء بزبر تعمل يقتل ملس كلتي كتتحازو كتكلها لك I want to say what this shows is this is far from over. Both sides are completely willing to escalate to get their way. And as Shelby just said, we don't know the timelines, but we're now reaching an incredibly dangerous phase because what this would mean is for the first time, U.S. troops are now coming directly and being engaged directly with ships carrying Iranian oil. And Shelby mentioned the Venezuela model. Well, Venezuela didn't have drones, and it didn't have a demonstrated willingness to bomb and kill Americans on U.S. bases already. So this is a much more dangerous situation. Now, why is this actually happening? If I could just make one more point. This is happening because both sides have demands that are literally zero sum. Iran cannot both have... أتي شفتنا أمريكا كقتلي مراخبنا تانكراتن كالوت مراخبنا إيرانن كحزون كهجرون كجمهور مخانم دحري سمع كاللها إذن تاي ترجمي زلوا دحري الكام إيران تكتجبر كجداديا من هالبعض عبد مراخبنا تا دروناتهم كتجبر تخليهايلو خلا زراربا هاي اللي بحرنا أمريكا مزيو نتي نتن مراخبنا إيران كسرق أنكفتنيو أبكينات يوم دم زلوا يلو سلزي من هالبعض نتنا بدق زلوا خجبر خلنا بحجك ما تأزخ لاجن مكل خال حيزان كما تأزخ لاجن سلزي درونات متين عبتن مراخبون ما تقعد خجبر على زخل من قدي خلو سلزي تكوينات كالي رسح من قدي كختلي خليو العلامات ما تكمز فتر زلوا شجرد ما زيرو سام جيم is out سلزلوا وأنا لك عسكري is out سلزلوا هذا يسعرت هذا يسعر سلزخون كلتي خاطر راديخا معله بخد قبر اللي تخل من قدي كلتي خا كوي بالني كنت تقع سلزلون بر أمريكا زيرو سام جيمز out زلوا دونالد تراميو كردادا زي دلزلوا إيران مستقل وريدوهم زلوا شجرون كردادو دلونات كم زلوا يريلو يم but in general it's ناي مرددا منفس زي مهلاو أبوم يزرع زلوا إذا كاب كونه حنت زربا لابزي تي أمريكا بخمن يريو كم زلوا نتكوينات بخلته من قد كن رينا مجمر يا زي اسم Pakistan's tireless efforts
to get America and Iran for the second round of talks in Islamabad, the chances of that happening are very uncertain. Because Iran has recently closed the Strait of Hormuz, accusing America of using its naval blockade to do piracy on Iranian oil tankers. Iran now says that unless it is assured freedom of navigation, it will not open the Strait of Hormuz. Meanwhile, President Trump, talking to the media, he has said that he has not made up his mind still whether he wants to talk with Iran or he wants to bomb Iran. The central point is this, that President Trump simply does not hold the cards against Iran, the cards that he pretends to have. ብሓፈሻ ከም ትሪእዎ ዘለኹም ተደጋጋሚ ዝመፅእ ዘሎ ኣብ ሓደ ነጥቢ ኢና ንወድቕ ዘለና ዝወድቁ ዘለዉ ንሱ ድማ ዶናልድ ትራምፕ ነቲ ኩንነት ምቕባል ኣብይ ከም ዘሎን እዚ ኸ እንታይ እዩ ሓደ እቲ ኣብ ፓኪስታን ክግበር ዝበሃል ዝነበረ ዝርርብ ኣብ ምልክት ሕቶ ኣትዩ ከም ዘሎን እቲ ካልኣይ ገጽ ምክንያቱ ምቁራፅ ናይ ተኽሲ ሕደት መዓልትታት እየን ተሪፈንዎ ዘለዋ ክውዳእ ድሕሪኡ ናብ ቦምቢንግ ካምፔይን ድዮም ክምለሱ ዶናልድ ትራምፕ ኣይወሰንኩን ኣለኹ ይብላ ኣሎ ናብ ውግድ ይከኣቱ ወይስ ዝርርብ ይክቕፅል ስለዚ ነቲ ምቁራፅ ናይ ተኽሲ ድማ ከናውሕዎ ድማ ይናውሕዎን ንሱ እውን ዝተወደየ የለን ኣብ 0 ሰዓት ክቕይር ከም ዝኽእል ሓሳብ ኣብ ዝሓለፈ ኩነታት ናይ 48 ሰዓት ንኢራን ክድምስሳየ ነዚ ሲቪላይዜሽን እዚ ከም ዘብቅዕ ክገብረ ኢሉ ፈኪሩ ኣብ መወዳእታ ሰዓት ሓንቲ ሰዓት ክተርፎ ከላ ነቲ ዴድላይን ስምምዕ ሰላም ገይረ ብምባል ዝገበረሉ እውን ዝክረ ኢና እጂ እውን እንተኾነ ክሳብ ላስት ሚኒት ፀቕጢ ክገብርን ታህዲድ ክገብር ክፍትን እዩ ኣብ መወዳእታ ግን ከይፍ ክገብር ወይ እውን መንገዲ ክቕይር እዩ ምክንያቱ everybody knows Donald Trump ብዙሕ ኦፕሽንስ ብዙሕ ምርጫታት ከም ዘይብላ ኣብዚ ጉዳይ እዚ ኢዱ ንክህብ ከም ዝኽእል ብትገብሮ ዘሎ ወታደራዊ ዓቕሚ ድማ ቅድሚ ሕጂ ዘይፈጥሮ ዓወት ሕጂ ክፈጥሮ ከም ዘይክእል ስለዚ ዶናልድ ትራምፕ ካርዲ የብሉን ኣብዚ እዋን እዚ ዩቭ ኖ ካርድ ዝበሃል ብዙሕ ካርድታት የብሉን ክፃወተሉ ዝኽእል ከም ዘለዎ ግን ኣክት ይገብር ኣሎ ኣብ መብዛሕትኡ ግዜ ኣብ መወዳእታ ኣብቲ ናይ ኢራን ተደልዩ ዝወድቕ ዘሎ ግን ብዙሕ ኣማራፂታት ከም ዘለዎ ድማ ኣብ ሚድያ ክሕሱ ይፍትን ኣሎ ኤቭሪቲንግ ንደልዩ ዘለና ولا حنت وكحدقات كي قبرنا كل نروح بلنا تنيكلر بمولو بنقيرنا خنوزدينا وشمات حرموز كخفتيو نحن هذا ماني إيران كنا قداينا جنزب زب على نبرينا كل ده زب لازلو حسوتيو إيران كم يبلون and they have no by the way زيادة عقد زاق تجرم زال لازم رايم إيران زكينات تتناوحين حاد ورحي إيران إذا خصب يمزو إيران أبز حج الأمانة تنتايو زكينات نحوار كم زي دقة نحوارو نخندي قتل ده كونه نحوار أمريكا مش كالكوليت جيرنا بام كم زيت مت زعبيك تمرتك توسط الكلالو زمالة دما زعبي دامج نيكو طبعا كوردهم كخلالو بتميسايلات ناتهم تريدي كونسي بتي نيكو طبعا محنقو جيرهم مزلو يحرجين زمت سكوينات تعدام يتسقم تناتهم وشمت حرمز مخانة تردي ومالو ميسايلات يدليو ميسايلات زي بالك وشمت حرمز كتعصوي تخلني خاقن تزعبي تويب بناتهم حرمز وشمت حرمز لزغونه نعاب بمحاس أمريكا داغماي نزي نجار إذا كم زي تجبر خجبروا يوم زلوا نابوك توزهم دحرقين كادما مجمريا أبزح جوكينات كنا وحلو مو كبيد واقع كفلو كخللو حنت واقع هاي كفلو كود داعي دليون يوم زلوا سلزي ولو قا ألو تاوس اللي جيرهم صار سلام مخانو صار مقراص ناي تقسم مخانم كفلو يدلين تديلو حدا نجار جيني نصر له مالو ني أمريكا بستخال من قد نسكينات الناوحكا أمريكا بزوج كسارة زوردلا كطبعا أمريكا كسارة زستمعوا له من قد كم فترة لنا يقول له برجز دما دونالد ترامب أبلوتي كان أمريكا كنا من تاي تسألي خمسة له ينببوا له كم تسأل دما يقبروا له به أي فيديوهاتنا قبروا نيك كاب إبسينن كاب إسرائيلي اللي واقع كم زلون نربح أمريكا خمسة يكونن أمريكاويان إسرائيلي لو يموت خمسة له ببروباغندا دما تزبي درجة إيران أبهي وتاريخي بعطزي تفلت كبر بهزبي يتركب زلا درجة إيران ننتقل لنا علامات على كم زلا دقفنا علم لما تركب الله أمريكا دما دونالد ترامب كم زعبدون تديكونهم أب أمريكا ونز دقفين لنا زكينات زي سلزي إسرائيل أمريكا منقوم زمدنا نابز خف درجة نخبت إيران تقبر الله تكوينات تتناوحي دما مليسك خفيت زمدنا منقو إسرائيل أمريكا زقبر زلو سلزي زكينات زي بوز علامات كم زهرمو يزقبرهم زلو that's why تكوينات كنا واحد اللي ولو عندها سلزي بلو ما يكونن أمريكان إسرائيل زلهم زبدنا كتبتكون تخيلك نحوارو مفتعل كاويك ما تزغ بزح كي تداخمو خلو تطعون دحري لقن حيلو ما تكيلون كم بحدش كملو سمخانو يفلتهم سلازين إيران كنا واحد تكوينات يسألون يوم Reaction to all of these head-spinning developments regarding the Strait of Hormuz and the president's assertion today that talks with Iran are going well and that the war will be over soon.
Well, I think it's very clear. The statement you just played from the president makes clear that this president has no idea what he's doing and is not fit to be serving as our commander-in-chief. He doesn't know if he's going to drop bombs. He doesn't know what his strategy is. He doesn't know what his exit strategy is. He doesn't know how he's going to get the Straits of Hormuz reopened. It's very clear since day one that the president agreed to go into this war, that he has not only not provided appropriate justification to Congress and to the American people, but that he doesn't know what he's doing. And that is not only threatening the lives of our service members. We have 13 killed, hundreds with severe. كم تريوز لهم دونالد ترامب كم حسم يزجفجف زلابتي بوليتيكا سبيس تمسيخا دما أبالنا بايتوني أمريكا زخون بلان كم زي بلو نقو مشيتن كودي كالتيف زبل زلو he doesn't even know انتاي كقاتم كم زغل next move نافتو انتاي مخانو زي فلت بزي بلان زعاتوي بزي استراتيجي زعاتوي بزي استراتيجي زغص زلو بريزنتيو لألو خلو دما نمنتاي واقع كم زلو ناي فلتنيو نزب أمريكا دما يقلوز ألون كونغرس دما يفقدلون سلازي إزي بريزنت زي حدقان أمريكا يمزغلو زلو and they have every right كم زغبلوا معناته بكونغرس approved زخونه كينات يكون زكاي زلو هذا كالاي كابز كينات زيز بأمريكا ما عاد كسارة كم زلو يرلو مخصب كن 5 سنتيم يبلون معناته ندادنا إيران كقاصر هم زي كل فليتنا لنا وشمت حرمز كقاصر هم زي كل فليتنا لنا سلازي رجيم change دوغل دبل دلا what is there for Americans نسبة أمريكان تاي ربحة ما تنهجرات عرب كم حسن تشفكفنا له تاي ربيحن كابزي كسارة أبرس كسارة أبرس كسارة أمريكا كباب 6 بليون لعليو كثير الله what is the point انتاي تربحاناتو انتاي خربيح كاخت وتخبزي إسرائيل من البات كتبل تخليها إيران الداخل ما يكتبل تخليها اوكي الداخل من إيران حجز سوبر باور كن كون خلنا أمريكا they are already super power why are you doing this سلازي دونالد ترامب ناي بحكي وردتنا تنا خوينو مرقمنا أمريكا خوينو زمس أيام زبلوا زلوا otherwise أكمز درجة زود مهنياتون أي من برنا there is nothing كم أمريكا وين كخبزو كينات زكتر بحل تدخل let's say ولا توم 6 ساعات ناي دونالد ترامب دقفتي نتنا نداد بوتا كم ناي فنزويلا نداد حزاني يا تاريخ الله تواجينا قال نداد حزنايا تخص كساراتنا بنداد كنا مالسين مبلنير أب إيران 5 سنتين تعريفها حزنا كساراتنا ناتو قدفو تي أبو وقعت في وزلو إذا كلنا هجرات عرب كثير نوزل لون أمريكا يتخسرها كل تجنزبنا نداد الشيات ناتون قلم عبك كفارناتو أبنا أمريكا كامبانيات أبنا أمريكا كوربوريشنز أبنا أمريكا ستوك ماركت أبنا أمريكا إنفستمنت فسزنا برا جنزبي AID كله لومي نساتم زبل عوان ستيوان بفلا كاب دبي دوت زل حبريتا كريكم إذا حرب كلا فيديو كفال ناتي كريكم كنا متاي هجر تعبيتو تحبريتا خمسة وصغيرنا لومبر كم حسوم أبحد جاودي قوم كم زلوا نكم سليم زلوا دم زلوا just because you have to pretend you're still حيال كم زلها ترس لزلا كايمبر زوردهم زل حدقة كقلف زي كلي لعلو كل دماتي image ناتهم again أقدم بيلك لكم تناكو for Iran إذا زي يغتصل مهلاو انتاي زرزلو that they are strong enough أنت على أمريكا نخندز وان كتوفزو حيال العالم بروف قبرلو for Iran this is historic انتاي إيران مز كل زوردهم زل حدقة نتكوينات إيدهم كبو زي كعلو زقت مزلو حيلتات مخانم بروفي قبرو سلازلو سلازي إيران نفسه كيف حلفت معلتي كنديك يحيلي يزبرم زلو ولا تسأل أيام يزد نقوم زلو كنديك يحيلو نخندز عينة حيلي نهي كتبا قدا نهي كمز قدا نهي كمز أطخلو تطوي لهم كما كتزخالو أنت زياتهم سي كنديك يبرتعو كيف تخاطب له سلازي متى أنت كوينات زنوحة متى كبر قبل إيران نعبي زخي أمريكا متى أنت كوينات معلتات زقصلة متى أتازا هاجر يا بساكت ترى بحال نعم قمت الوا كويناتنا يوكرين متى أنزنا وحن راشا سبتاكل جبنا كلا راشا صغيرة عامية بالله راشا راشا قم تالي راشا مسي يوكرين يكون تواجازلا راشا مسمولو أمريكان أوروبا تواجازلا كبيدي قناتو أبزقن إيران دقافية بالله إيران بينها زلا أمريكا كل يدقفها زلا إسرائيل كل يدقفهم زلا كلاتو حق زمان كله نزحنت هاجر نربع عامات الجلاس قبروا لا كسر واي قالوا this is creating بزحات هاجرات بحبو celebrations قبرات زلا تشاينا بلو قالوا هاجرات دونالد ترامب سألوا نبر ولا بريزنت سياس في ذيك العالم يدبر لكم زلهم إيرترا نزلنا جرزي يحقوا سوليا مغنياتو أمريكا زنبرا ريزيرف لك كمزي
ኣኪባቶ ዝነበረት ሓይልታት እያ ተራግፍ ዘላ እዚ እንታይ ዝፈጥር እንተው ሓደ ድሕሪ እዚ ኩናት እዚ ሓደ ሃገር ድሕሪ ከቢድ ኩናት እንታይ ዝገብር ዕረፍቲ ዝደሊ ዝተወሰነ እዋን ዕረፍቲ መኻዚኖ ናቱ ክመልእ እዩ ዝደሊ እንተኽኢሉ እዩ ስኹማ ድሕሪ ኩናት መብዛሕትኡ ግዜ ቅልውላው መፅእ እዩ ስለዚ ኢራን ነዚ እትገብሮ ዘላ መስዋዕቲ ንብዙሓት ሃገራት ተስፋ እትበን ዘላ ኦልሶ ንህዝቢ ኢራን ድማ ሞራል ይገብረሉ ኣሎ ብዓለም እቲ ዝሓየለ ዝበሃል ሃገር ብኩሉ መልክዕ ፊት ንፊት በባሕር ይገጥመሎ በአየር ይገጥመሎ በመሬት ይገጥመሎ በቁጠባ ይገጥመሎ በቴክኖሎጂ ይገጥመሎ at every sector እዮም ዝገጥመዎም ዘሎ ኣሜሪካ ኩሉ ዘለዎ ዓቕሚ ገይራ ትዋግኦም ዘላ ምስ እስራኤል ኮይኖም ድማ ኩሉ ዓይነት ግንባራት ምኻውዝ ኩሉ ሃገራት ዓረብ አንጻሮም ኮይኑ ስለዚ ንኸምዚ ዓይነት ኩናት ዝምክቱ ዘለዉ ከይፈተኻ ከተንቆምን ክብሪ ክትቦምን እዮም ተገድዱኻ ከይፈተኻ እቶም ነዚ ከንቁ ዘይክእሉ ድማ well they have a problem because I think ካብዘን ላዕሊ ከጋጥም ዝኽእል ነገር የለን ንቐፅል ኣብዚያ በዚያ ጌርና እውን ክንውዲና That's exactly what I was coming to, talking about Strait of Hormuz, which is shut again. Iran wants a blockade of Iranian ports to be lifted for it to open the Strait of Hormuz. Now, Trump had earlier said that he wouldn't lift the American blockade until a deal was concluded. Neither side clearly is willing to budge. Your analysis of the current situation on the Strait of Hormuz, because both the Iranian and the US side have made their position extremely clear. Well, it's clear that the American stock market is going to jump up and down as there's a closure and an opening and a ceasefire and an end of a ceasefire. And of course, Mr. Trump is very sensitive to the stock market, and the Iranians know that he's sensitive to the stock market. But at the end of the day, the worst word that he can tolerate, and I think I've mentioned this on your telecast before, is loser. And he simply will not back off if he gives the Iranians the ability to say they won and he lost. We have the capability to keep that blockade going. Yes, the price of oil will go up again. And ብሓፈሻ ከም ትሪእዎ ዘለኹም እዚ ኩናት እዚ ብብዙሕ መልክዕ ክትሪኦ ከለኻ ንዶናልድ ትራምፕ ከቢድ ፈተና ይኮይንዎ ዘሎ ኢራን ድማ ምስቲ ርቀት ናይቶም መራሕቲ ኣዝዮም ምሁራት እዮም መራሕቲ ናይ ኢራን ከነጋንን ኢልና ኣይኮነን ፐርሰናል ክትሪኦም ከለኻ ምስ ናይ ኣሜሪካ ዝወዳደሩ ይኮኑ very educated highly educated እዩ ኢራን ከይትኩም ናትኩም መፅናዕቲ ግበሩ ኣዝዩ ዝተምሃረ ሕብረተሰብ እዩ ምስቲ ኩሉ ድኽነት ኣለዎም ገለ ዝብልዎም ትምህርቲ ብጣዕሚ እዩ ዘለዎ እንታይ እዮም ዝብሉ ዘለዉ እንታይ ብልጫ ኣለና እንታይ ከደኽመት ኣለና ይብሉ ኣብቲ ብልጫና ፀቂጥና ክንሰርሕ ኣለና ኣንፃርና ዝቃለሰና ዘሎ መን እዩ ዶናልድ ትራምፕ እዩ ዶናልድ ትራምፕ vulnerability ናቱ ኣጓፍ ጎኒ ወይ ድኹም ጎኒ ናቱ ኣበይ እዩ ማርኬትስ ዕዳጋታት ክወጥቀሉ ይደሊ የለን Now he has to do everything manipulate ከገብራሎ ብፅሑፋት ድዩ ብመግለፂ ድዩ ብኢንተርቪው ድዩ ብገለ እናገበረ ዳጋታት ከረጋግኦ እዩ ዝፍትን ዘሎ and they know that እንታይ ገብርሎ ሰተምካ they are creating every time ካብ ድሌቶም ክወፅእ ከሎ ነቲ ማርኬትስ ነቲ ንሱ ማኒፑሌሽን ዝገብሮ ዘሎ ብሓቂ የክድዎ ኣለዉ ንዘራረብ ኣለና እንድሕር ኢሉ ወፂኦም ኣይንዘራረብን እያ ዘለና ከምዚ ክንገብርና እንተኢሉ ኣይተረዳዳእናን ይብሉ ስለዚ ክሕሱ ስለ ዝፍትን ዘሎ ብሓቂ ገይሮም ነቲ ዝገብሮ ዘሎ ከፍሽልዎ ይፍትን ኣለዉ ስለዚ ልዕሊ ኩሉ ድማ ዶናልድ ትራምፕ ዘይፈትዎ ነገር ኣላት ሉዘር ኢሉ ይፀርፍ ክሰዓር ኣይደልን እዩ and the problem is ኢራናውያን ፈሊጦም ኣለዉ እዚኣ ግን እንታይ ገብርዎ ዘለዉ ክሰዓር ስለ ዘይደሊ ምንታን ክስዕር ክብል ሓደገኛ ስጉምቲ ከይገብር እንታይ ገብርዎ ኣለዉ ክስዕር ከም ዝኽእል ከም ዝስምዖ ገለ ናይ ስዕረት ምልክት ክህብዎ ይደሊ ኣለዉ እዮም ስዒሩ ክወፅእሉ ዝኽእል ኤግዚት እዚ ኩሉ ናብ ጣውላ ድመፁ ዘለዉ ስለ ዘድልዮም ኣይኮነን እዮም ዝብሉ ዘለዉ ንዶናልድ ትራምፕ ንክሃድም መህደሚ ይፈጥሩ ኣለዉ ለባም እንድሕር ኮንካ ንሓደ ዓብ እንስሳ እንድሕር ኣብ ዕፁ ቦታ ሒዝካ ኣለኻ ክትቀትሎ እንተዘይደሊኻ ክትቀትሎ እውን ከቢድ እንታይ ክትገብሮ ዘለካ መህደሚ ክትገብረሉ ኣለካ ወፂኡ ክሃድም ከም ዝኽእል እንተደየለ መህደሚ እንተደይ ጌርካሉ ከቢድ ዝኾነ ስጉምቲ ክገብር ክእል መውፅእ ምሳኔ ስለ ንዓኻ እውን ክጎዳእካ ይኽእል that's why ድማ ኢራን ኩሉ ግዜ ብጥንቃቐ እዮም ዝሓፅብዎ ዘለዉ መህደሚ ይገድፍሉ ኣለዉ እዮም ምክንያቱ ድሕሪ ጠቕላላ ጨቢጥካ እቲ ዶናልድ ትራምፕ ኒኩለር እውን ክጥቀም ዝኽእል እዩ ዓሻ ሰብ እዩ ስለዚ ኢራናውያን ብጥንቃቐ እዮም ነቲ ኩናት ዝዋግዎ ዘሎ ብቓላቶም ይኹን ብስጉምቶም ይኹን ብካልእ ግን እዚ ማለት ድማ ዶናልድ ትራምፕ ከም ድሌቱ ጠራዕራዕ እናበለ ኩሉ ዝኽእል ከም ዝኾነ ገይሩ ክወፅእ ካይደልይዎን እዮም ዘሎ ቢካዝ ንኣታቶም ናይ ህላዌ ፈተና እውን ስለ ዝኾነ ብጥንቃቐ ክኸድዎ ኣለዎም እዚ ኩነታት እዚ ክሳብ ሕጂ ንሪኦም ዘለና ድማ ብስለት ከም ዘለዎም ስትራቴጂ ከም ዘለዎም ብልሒ ከም ዘለዎም ነቲ ዘለዎም ፀጋታት ድማ ኣሲሜትሪክ ዝኾነ ሲስተምስ ብፅቡቕ ባድባዕ ይጥቀምሉ ከም ዘለውን መራሕቶም ዝመትዎም ኣይመስሉን እዮም ዘለዉ and ጎኒ ጎኒ ድማ ፑቲን ይኹን ቻይና ድማ ነናቶም ረብሓ ነቲ ናቶም ወላ ምሶም ኮኦርዲኔት ዝኾነ እንተደይኮነ ነቲ ናቶም ኣካይዳ ዘሕይል ንዶናልድ ትራምፕ ድማ ሞር ቅልዑነት ከም ዝህልዎ
ዝገብር ነቲ ደገፍ ንሱ ክረክቦ ዝኽእል ድማ ከቢድ ዝገብሩ ሓይልታት ድማ ይሳተፍዎ ስለ ዘለዉ ናይ ብሓቂ ዘገርም መድረኽ ኢና ዘለና ነዚ ኩሉ ክትሪኦ ከለካ ድማ ዓለምና ካብቲ ሕማቕ ናይ ኒኩለርን ናይ ገለ እንዳትድሓን እምበር ፅቡቅ ነገር ከጋጥማ ከም ዝኽእል እውን ምግማት ከድልየና እዩ this is a very very interesting time I don't know መግለጹን ክትረክበለይ ትኽእልኒ ኢኻ ከምዚ ዓይነት ግዜ ነብር ምህላውና ኣምላኽ ጥራይ ካብ ሕማቕ ዝገደደ ሕማቕ እንዲ ዘሎ ካብዚ ዝገደደ ከይረኣና መዛዘም ክገብረሉ ተስፋ ንገብር ነዚኣ ጥራይ ክብለኩም ዝደሊ ፕሊስ ላይክ ግበሩ ሼር ግበሩ ርእቶኹምን ሓሳብኩም ግደፉ የቐኒየልና ስለእትኽእሉ ደገፍና እናበልና ኣብዚ ክንዛዝ